ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ውዕሎ ተጋደልቲ ሓየት ሰራዊት ትግራይ፣ ደምሳሳይ መጥቃዕቲ ወፍሪ ኣዴታት ትግራይ ኣብ ምድሪ ዓፋር ከም ዝቐጸለ ተፈሊጡ ኣሎ። ዝርዝሩ መሳርሕትና ግርማይ ገብረ ጊዮርጊስ ካብ ግንባር ዓፋር ከም ዝስዕብ ከቕርበልና እዩ። ሓይልታት ምክልኻል ትግራይ ነቲ ብኣዋሽ ኣርባ ሚለ ዝኣቱ ሰራዊት ፋሽስት ኣብይ ኣሕመድ ገና ትርጉም ዘለዎ ዕዮ ከይዓየ እናሰዓበን እናተኸታተለን ከምቲ ናይ ትማሊ ሻነ መጥቃዕቲ ይወስደሉ ከም ዘሎ ኣብቲ ግንባር ካብ ዝተሰለፉ ተጋደልቲ ትግራይ ገሊጾም ኣለዉ። ተጋደልቲ ትግራይ ክረምታዊ ጸባይ ኣየርን ኣቀማምጣ መልክዓ ምድርን ምድሪ ዓፋር ከይሓርበቶ ንጸላኢ ዝድለ መጥቃዕቲ ብምውሳድ ንከባብታት ካልዋን ኣውራ ኣዋን ኣብ ትሕቲ ቁጽጽሩ ብምእታው ገስጋሱ ቀጺሉ እዩ። ኣብዚ መጥቃዕቲ ብርክት ዝበሉ ወታደራት ፋሽስቲ ኣብይ ኣሕመድ ግዳይ ሞት እንትኾኑ ብኣሽሓት ዝቑጸሩ ንዋት ኲናት ኣብ ትሕቲ ቁጽጽር ሰራዊት ትግራይ ክኣቱ ክኢሉ እዩ። ጻውዒት ፋሽስቲ ኣብይ ኣሕመድ ተቐቢሎም ኣብቲ ውግእ ካብ ዝተሳተፉ ፍሉይ ሓይሊ ኣምሓራ፣ ፍሉይ ሓይሊ ኦሮሞ ከምኡ ድማ ሪፓብሊካን ጋርድን ሰራዊት ፋሽስቲ ኣብይ ኣሕመድን ነቲ ውግእ ዓጂቦሞ ነይሮም። ይኹን እምበር ብሓያሎ ደምሳሳይ መጥቃዕቲ ሰራዊት ትግራይ ሙሉእ ሙሉእ ካብ ከባብታት ዓፋር ናብ ከባቢ ሚለ ከም ዝተኣኻኸበ ተረጋጊጹ ኣሎ። ንዝተዋደደ ጸብጻብ ግርማይ ወልደ ጊዮርጊስ፣ ግንባር ዓፋር። ህዝቢ ትግራይ ጸላኢ ኩሎም ህዝብታት ኢትዮጵያ እዩ ክብል ርእሰ ምምሕዳር ክልል ኣምሓራ ተዛሪቡ። ርእሰ ምምሕዳር ክልል ኣምሓራ ኣገኘሁ ተሻገር ትማሊ ብዝተፈላለዩ ማዕኸናት ዜና ንህዝቢ ኣብ ዘመሓላለፎ መልእኽቱ ህዝቢ ትግራይ ጸላኢ ኩሎም ህዝብታት ኢትዮጵያ እዩ ክብል ተሰሚዑ ኣሎ። ይህ ህዝብ የመላ ኢትዮጵያ ህዝብ ጠላት ነው። ይህ ህዝብ የኦሮሞ ጠላት ነው። ይህ ህዝብ የአፋሩ ጠላት ነው። የጋምቤላ ጠላት ነው። የሶማሌው ጠላት ነው። ኣገኘሁ ተሻገር ኣብዚ መደርኡ ነዚ ጸላኢና ዝኾነ ህዝቢ ከየጥፋእና ድቃስ ኣይወስደናን ምስ በለ፣ ነዚ ጸላኢና ዝበሎ ህዝቢ ንምጥፋእ ድማ ብረት ዘለዎ ኣምሓራይ ኩሉ ንክኸትት ኣዊጁ ኣሎ። ኣብ ክልል ኣምሓራ ዝርከቡ ሰላማውያን ተጋሩ ክጭፍጨፉ ከም ዝኽእሉ፣ ዓሪፎም ኣብ ዘይቅመጡ ነበርቲ ክልልና ዝኾኑ ተጋሩ ስጉምቲ ክንወስድ ኢና ክብል ኣገኘሁ ተሻገር ኣፋፍኖት ሂቡ ኣሎ። ፋሽስቲ ኣብይ ኣሕመድ ቅድሚ ሓደ ሰሙን ተጋሩ ክጠፍኡ ዘለዎም ካንሰር ኢትዮጵያ ክመሓዉ ዝግብኦም ጸላእትና እዮም ብምባል ንህዝቢ ኢትዮጵያ ጻውዒት ክተት ብቕሉዕ ብመራኸቢ ሓፋሽ ከም ዝኣወጀ ዝዝከር እዩ። ኣሜሪካን ባንክ ዓለምን ኣብ ጉዳይ ትግራይ ብሓባር ንምስራሕ ተስማሚዖም። ፕሬዚዳንት ባንክ ዓለም ዴቪድ ማልፓስን ኣመሓዳሪት ትካል ተራድኦ ኣሜሪካ ንዓለም ለኸ ልምዓት ዩኤስኤድ ሳማንታ ፓወርን ኣብ ዝገበርዎ ዘተ ስቓይ ህዝቢ ትግራይ ንምንካይ ሓቢሮም ንምስራሕን ጻዕርታቶም ንምውዳድን ከም ዝተስማምዑ ቱደይ ኒውስ ኣፍሪካ ጸብጺቡ ኣሎ። ፋሽስቲ ኣብይ ኣሕመድ ኣብ ትግራይ በይናዊ ተኹሲ ጠጠው ምባል ኣዊጀ ኣለኹ ካብ ዝብል ንደሓር ኣብ ትግራይ ዘሎ ኩነታት ሰብኣዊ ቅልውላው ከም ዝተጋደደን ኣሜሪካ ድማ ኣብ ትግራይ ዘይተገደበን ዝተማልአን ተበጻሕነት ሰብኣዊ ሓገዝ ክረጋገጽ እቲ ግርጭት ድማ ሰላማዊ መዕለቢ ክረክብን ከም እትደሊ እቲ ዜና ሓቢሩ ኣሎ። ኣመሓዳሪት ዩኤስኤድ ሳማንታ ፓወር ኣሜሪካ እዞም ክልተ ቅድመ ኩነት ምስ ተማልኡ ኣብ ትግራይ ዝተፈላለዩ ግፍዕታትን ጥሕሰት ሰብኣዊ መሰላትን ዝፈጸሙ ትካላት ተሓተትቲ ክኾኑ ከም እትደሊ ገሊጸን ኣለዋ። ሳማንታ ፓወር ምስ ሚኒስትር ምትሕብባር ዓለም ለኸ ልምዓት ስዊድን ተመሳሳሊ ዘተ ከም ዘካየዳን ክልቲኦም ወገናት ኣብ ትግራይ ኣንጸላልዩ ዘሎ ሓደጋ ጥሜት ንምውጋድ ዘይተገደበ ተበጻሕነት ሰብኣዊ ሓገዝ ንክህሉ፣ እቲ ግርጭት ብሰላም ንክፍታሕን ግፍዕታትን ጥሕሰት ሰብኣዊ መሰላትን ዝፈጸሙ ኣካላት ድማ ተሓተትቲ ንክኾኑን ሓቢሮም ንምስራሕን ከም ዝተስማምዑ መግለጺ ፕሬስ ዩኤስኤድ ኣመልኪቱ ኣሎ። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ቀጻሊ ክንስዕሮም ኢና። ኩል ግዜ ከዓ ትግራዋይነት እናተኹልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ ሰራዊት፣ ተዋጊኡ እዩ ስዒርዎ፣ ብጅግንነቱ በሊፁ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ኩልኹም ኢድ ንምሃብ እውን ኢኹም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርኩም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸኣ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ኣብ ሕሞራን ከባቢኣን ዝርከቡ ተጋሩ ብሓይልታት ትምክሕቲ ኣምሓራን መላፍንቶምን ዝበጽሖም ዘሎ ግፍዓዊ መርሸንትን ምጥሓስ ሰብኣዊ መሰላትን ሰኪሖም ናብ ሃገረ ሱዳን ክሰግሩ እንትፍትኑ ብወተሃደራት ፋሽስቲ ኣብይ ኣሕመድን ዕጡቓት ኣምሓራን ጥቕዓት በጺሕዎም ኣሎ። ብዕለት 18 ሓምለ 2013 ዓመተ ምህረት ብኣቆጻጽራ ግእዝ ልዕሊ 95 ንጹሃት ተጋሩ ህይወቶም ንምድሓን ካብ ወረዳ ቃፍታ ሑመራ ከተማ ኣደባይን ሰቲት ሑመራን ንሓምዳይት ሱዳን ክሰግሩ እንትፍትኑ ሰዓት 10 ለይቲ ኣጋ ወጋሕታ ብወተሃደራት ፋሽስቲ ኣብይ ኣሕመድን ዕጡቓት ኣምሓራን ጥቕዓት በጺሕዎም ቁሱላትን ሙታንን ኮይኖም ኣለዉ። ካብ ጠቕላላ እቶም ዝተበገሱ 32 ብህይወት ናብ ሓምዳይት ሱዳን ዝሰገሩ ኮይኖም፣ ዝበዝሑ ግን ከም ዝተቐተሉ፣ ገሊኦም ድማ ብህይወት ከም ዝተትሓዙን ዝተረፉ ድማ ናበይ ከም ዝሃደሙ ከም ዘይፍለጡ እቶም ናብ ሱዳን ዝሰገሩ ወገናትና ገሊጾም ኣለዉ። ሽመይ መሓሪ ይበሃል። መሓሪ? እወ። መሓሪ መን? መሓሪ ዘመሳሰል። እሺ። መጻ ኩሉ ኣደባይ ይበሃል። እሺ። መዓዝ ተበጊስኩም? ብምንታይ ምኽንያት ኢኹም? ሰዓት 2 መጺና፣ ግፍዒ ስለ ዝካየድ ዘሎ፣ ናብዛ ዓዲ መጺና። እንታይ እንታይ እዩ እዚ ግፍዕታት እስቲ? ሰብ ብኻራ ምልጻይ፣ ሰብ ብኻራ ክሓደካ፣ ወርቂ ኣምጽእ፣ ቅርሺ ኣምጽእ ብምባል ዕላማ ስለ ዘለዎ፣ ወጣት ንምውቃዕ፣ ወጣት ንምውሳድ፣ ዝኣተወ ይበሃል ወጣት ንምውሳድ እና መጺና። ተሞትና ንሞት፣ ኣብ ሩባ ተቐረና ንቕረ ኢልና እዛ ዓዲ መጺና። ኣሕዋትና ኣዕሩኽትና ሞይቶም ድዮም ኣለዉ ድዮም ዘይንፈልጦም ኣድራሽኦም ስኢንናዮም። እስኻ ለጋጠመካ እንታይ ኣብ ኣደባይ እስቲ ታሪክ? ኣነ ደኣ ግፍዕታት ክንደይ 10,000 ከፊለ ኣነ ወፂአ። ኣሲረ ነይረ፣ 10,000 ከፊለ ወፂአ። ግፍዕታት ኣደባይ ብዙሕ ግፍዒ ኣሎ። ሃፍታም ምእሳር፣ ወርቂ ኣለዋ ዘይብላን ምውሳድ፣ ኣደባይ ብዙሕ ግፍዒ ኣሎ። ውሒድ ተወሰደና ይውሰደና፣ ተሞትና ንሞት ኢልና መፂና፣ ምስ ተተኮሰ ናብ ሩባ ኣቲና፣ ኣጋጣሚ ከዓ ወፂና። እዚኣ እያ ዘላ። ገለ መሰጋገርቲ ተከዘ ከም ዝገለጽዎ፣ መዓልታዊ ሰብ ናብ ባሕሪ ብግፍዒ ከይተወርወረ ከም ዘይውዕልን፣ ነዚ መረጋገጺ ድማ በብእዋኑ ሬሳታት መዓልታዊ ከም ዝሓልፍን ምስክርነቶም ሂቦም ኣለዉ። ብተመሳሳሊ ዜና፣ ግዳያት ኩለመዳያዊ ግፍዕታት ሓይልታት ትምክሕቲ ክልል ኣምሓራ ዝኾኑ ተጋሩ ምዕራብ ትግራይ ህይወቶም ንምድሓን ናብ ሱዳን ይስደዱ ከም ዘለዉ ተገሊጹ። ኣብዚ ቀረባ መዓልትታት ህይወቶም ንምድሓን ካብ ምዕራብ ትግራይ ናብ ሱዳን ዝኣተዉ ወገናትና ከም ዝበልዎ፣ ኣብዚ ሕዚ እዋን ካብቲ ሓይልታት ትምክሕቲ ክልል ኣምሓራ ኣብ ምዕራብ ትግራይ ክፍጽምዎ ዝሓገዩ ወፍሪ ምብራስ ዓሌት ተጋሩ ብህይወት ዝተረፉ ኣደዳ ኩለመዳያዊ ግፍዕታት ኮይኖም ኣለዉ ክብል ፒቢኤስ ዝተባህለ መራኸቢ ሓፋሽ ኣሜሪካ ኣፍሊጡ ኣሎ። ሽዋየ ዝተባህለ ትግራዋይ ብወተሃደራት ፋሽስቲ ኣብይ ኣሕመድን ሓይልታት ትምክሕቲ ክልል ኣምሓራን ንኣዋርሕ ብዘይገለ ምኽንያት ከም ዝተኣሰረን ኣብቲ ቤት ማእሰርቲ ድማ መሓዝኡ ከም ዝሞተን ምስ ገለጸ፣ ኣብዚ ቅነ ናብ ሱዳን ምስ መሓዙቱ ተሓቢኦም እንትመጹ እቲ ሓደ ብወተሃደራት ፋሽስቲ ኣብይ ከም ዝተቐተለ ተዛሪቡ። ብጥይት ካብ ዘጓይዎም ወተሃደራት ፋሽስቲ ኣብይ ኣሕመድ ኣምሊጦም ናብ ሱዳን ክሰግሩ ዝፈተኑ ተጋሩ ኣብ ሩባ ተከዘ ጥሒሎም ከም ዝሞቱ ሱዳን ኣብ ዝርከብ መዓስከር ስደተኛታት ዝነብር ዶክተር ቴድሮስ ተፈራ ዝተብሃለ ትግራዋይ ሓኪም ሓቢሩሎም። It was only last week that young men drowned when they tried to cross in. They were running from the soldiers who were following them to shoot, and then these young men were running, and then they drowned in the river, and then they died. ክቡር ዝባና ኮረቻ ዘይስቀሎ ድሙቕ እዩ ታሪኽና፣ ድሙቕ እዩ ሕብረና ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ፈጸምና ዘይጠወ ዘይጥወ ብሓይሊ መንገዲ እንትዕቅብ ኣነሰግሮ ብብልሓት ነሰግሮ ብዓቕሊ። ኣብ መወዳእታም ኣብ ዶብ ሱዳንን ኢትዮጵያን ውጥረት ከም ዝዓሰለ ተሓቢሩ። ዕጡቓት ሓይልታት ትምክሕቲ ክልል ኣምሓራ ሱዳናውያን ሓለውቲ ከፍቲ ድሕሪ ምጭዋዮም ከም ሓዱሽ ዝተጓሃሃረ ዶባዊ ጎንፂ ሱዳንን ኢትዮጵያን ኣብ ዝሓለፈ ቀዳመ ሰናብቲ ድማ ሓደሽቲ ምዕባለታት ከም ዘርኣየ፣ ብቐዳም ድማ ክልቲኦም ወገናት ከም ዝተዋግኡን ሓደ ሱዳናዊ ወተሃደር ከም ዝተቐተለን ሱዳን ትሪቡን ጸብጺቡሎም። እቲ ሱዳናዊ ወተሃደር ዝተቐተለ ክሳብ ኣፍንጭኡ ዝተዓጠቐ ሓይሊ ትምክሕቲ ክልል ኣምሓራ ናብ ግዝኣት ሱዳን ኣትዩ ብሓይሊ ንምሕራስ እንትፍትን ምስ ሰራዊት ሱዳን ኣብ ዝተዋግአሉ እዋን እዩ። ተወሰኽቲ ዕጡቓት ትምክሕቲ ክልል ኣምሓራ ናብ ዶብ ክልቲአን ሃገራት ከም ዘንቀሳቐሱን ሱዳን ብወገና ሰራዊታ ናብ ጋላባትን ካልኦት ከባብታት እቲ ሓበራዊ ዶብ ብምውፋር ግብረ መልሲ ከም ዝሃበትን እቲ ዜና ሓቢሩሎ። ነዚ ሓዱሽ ግርጭት ስዒቡ ኣብ ዶብ ሱዳንን ኢትዮጵያን ሓያል ውጥረት ከም ዘዕሰለ እቲ ጸብጻብ ኣመልኪቱሎ። እምበኣርከስ ዝኸበርኩም ተመልከትና ንሎሚ ዝሓዝናልኩም ዜናታት ኣብዚ ወዲእና ኣለና። ብኻልኦት ተመሳሰልቲ ዛዕባታት መሊስና ክንጋነ ኢና። ክሳብ ሽዑ ሰላም። ሃለዋትና ንድሕንነትና ንብቕልጽምና። ትግራይ ትስዕር።